سراوي السودان استراتيجيكاو مسمر قرب حيلتات قلطف دقف كم زبتخ علاو غيرو سراوي السودان مسؤوس تسلفو حيلتاتن او قزاء سمين كوردفان زركبا بران سيالان زركبن اقدست كتماتاتن نس ኢትዮጵያ ዘራኸብ استراتيجيكاو ቦታታትን ካብ ቆጽርቲ አንጻር ዝዋጋ ዘሎ ሓይልታት ቁልጥፍ ደገፍ ከም ዘመን ዝዕዩ አፍሊጥ ዘሎ ሓለቃ ስታፍ ሰራዊት ሱዳን ዕላው ገይርዎ ኣብ ዘሎ ሰራዊቱን ምስኡ ተሰሊፎም ዘለዎ መላፍንቲ ዝኾነ ሓይልታትን ነተን ከተማታት ብሓይልን ቆራጽነትን ተቋጻጺሮምን ክብልን ከሎ እቲ ወታደራዊ ስርሒት ብዝተሰንዐ ውጥን ዝተሰላሰለ ኮይኑ ዕጡቃት ሓይልታት ቁልጥፍ ደገፍ ኣጽዋርን ወታደራዊ መካይኖም ሓዲጎም ካብቲ ከባቢታት ከሃድሙ ዝተገደደሉ ኩነታት ከም ተፈጥረውን ገሊጹ ከም ዝፍለጥ ሓይልታት ቁልጥፍ ደገፍ ድሕሪ ካብ ካርቱም መውጽኡ ኣብ ዝሓለፈ ዓመት ብዙሕ ከባቢታት ዝኸሰረ ኮይኑ ኣብዚ እዋን ዳርጋ ሙሉ በሙሉ እናብቲ ዝቋጻጸሮ ዳርፎር እዩ ዝድፋእ ዘሎ ኣብ ዞባታት ሰሜን ኮርዶፋን ሰሜናዊ ናይልን ሒዝዎ ዝጸንሐ ከባቢታት ድማ ቀስ ብቀስ በሰራዊት ሱዳን ይምንጠሎ ዘሎ ኮይኑ እቲ ብወገን ኢትዮጵያ ሎጂስቲካዊ ሓገዛት ይረኽበሉ ኣሎ ዝበሃል ኣብ ሰሜናዊ ናይል ዝርከብ መዳውብቲ ከባቢታት ድማ ገሊኡ ድሮ ኣብ ትሕቲ ሰራዊት ሱዳን ኣትዮ ኣብቲ ብዓብድልፈታሕ አልቡርሃን ዝምራሕ መንግስቲ ኣብ ማሕዳር ዞባት ዳርፎር ዝኾነ ምኒ ኣርኮ ምናዊ ሰራዊት ሱዳን ምስ ሓበራዊ ሓይልታትን ህዝባዊ ምክልኻልን ብምዃን ንኸተማታት ባራ ጋፋር ሰያላን ጀብራ አልሼኽን ሙሉ በሙሉ ከም ዝተቋጻጸረ ገሊጹ ምናዊ ነቲ ስርሒት ንጹርን ዝተዋሃደን ወታደራዊ ስጉምቲ ኢሉ ክገልጾን ከሎ እቲ ተመዝጊቡ ዘሎ ዓወት ድማ መወዳእታ ውግእ ዘይኮነስ ንወሳኒ ስጉምቲ ዘምርሕ ሓድሽ ምዕራፍ ኢሉ ኣብዚ ሓያል ውግእ ከም ዝተኻየደሉ ተገሊጹ ዘሎ ስርሒት ሰራዊት ሱዳን ሓደ ካብ ላዕለዎት ኣዘዝቲ ምንቅስቓስ ሓርነት ሱዳን ዝኾነ ሜጀር ጀነራል ዓብዱልዓዚዝ እስማዒል ኣባካር ወይ ሚኒስትር ኣታክ 77 ኣብቲ ውግእ ህይወቱ ከም ዝሰኣነ ተገሊጹሎ ማዕከን ዜና ሱዳን ትሪቢዩን ከም ጸብጸቦ እዘን ሓራ ወፅን ዘለዋ ከባቢታት ኣብቲ ሓፈሻዊ ውግእ ናይ ሱዳን ወሳኒ ወታደራዊ ጽልዋ ዘለወን ምዃኑ ተገሊጹ ከተማ ባራ ካብ ርእሰ ከተማታ ግዝኣት ዝኾነት አልኡበይድ ብሸነኽ ምብራቕ 45 ኪሎ ሜትር ጥራይ ርሒቓ ትርከብ ካልአይቲ ዝዓበየት ከተማ ሰሜን ኮርዶፋን እያ ምቁጻር ናይዛ ከተማ ድማ ነታ ንመላእ ምዕራብ ሱዳን እተራኽብ ማእከል ንግድን ወታደራዊ ማዕስከርን ዝኾነት አልኡበይድ ካብ ናይ ከበባ ስግኣት ዝቕንጥጥ ምዃኑ ተገሊጹሎ ሚኒስትር ወጻኢ ጉዳያት ግብጽ በድር ዓብድልዓጢ ምስ ኣማኻሪ ዶናልድ ትራምፕ መስዑድ ቦልስ ኣብ ዝገበረ ርክብ ብዛዕባ ኤርትራን ሶማልን ከምኡ ድማ ዞባዊ ጉዳያት ኣመልኪቱ ከም ዝተዘራረበ ኣህራም ኦንላይን እትበሃል ናይ ግብጽ ማዕከን ሓቢራ እታ ማዕከን ዘርጊሓቶ ኣብ ዘላ ሓበሬታ ኣብቲ ርክብ ክልታዊ ዝምድናታት ግብጽን ኣሜሪካን ከምኡውን ሰፊሕ ዞባዊ ጉዳያት ዘርብ ዝተገብረሉ ኮይኑ ዕምቆት استراتيجيكاዊ ሽርክነት ክልቲአን ሃገራት ንጸታን ምርግኣን ማእከላይ ምብራቕን ኣፍሪቃን ኣገዳሲ ከም ዝኾነ ድማ ከም ዝተረዳድኡ ገሊጻ ክልቲአን ወገናት ኣብ ፖለቲካውን ቆጠባውን መስመራት ምትሕብባር ንምስፋሕን ብክልቲአን ወገናት ዘገደሱ ጉዳያት ድማ ጥቡቕ ምውህሃድ ንምሕላው ድሌት ከም ዘለዎም ገሊጾም ኣለዉ ኣብ ትርክብ ሚኒስትር ወጻኢ ጉዳያት ግብጽ በድር ዓብድልዓጢ ብዛዕባ ኤርትራ ኣመልኪቱ ምስቲ ኣማኻሪ ናይ ኣሜሪካ ዝርብ ከም ዘካየደውን ተገሊጹ ዘሎ ኮይኑ ኣብቲ ብዛዕባ ኤርትራ ምስቲ ናይ ኣሜሪካ ኣማኻሪ ዝተዛረበሉ ድማ ምርግኣን ምዕቃብ ልኡላውነት እቲ ዞባ ዝኾነ ሃገራት ኣገዳሲ ምዃኑ ይገሊጹ ኣብቲ ዝርብ ኤርትራ ዝተጠቕሰት ኣብ ቀርኒ ኣፍሪቃ ዝረአ ዘሎ ምዕባለታት ዝምልከት ድሕሪ ምዝታዮም ኮይኑ በድር ዓብድልዓጢ ድማ ማለት ሚኒስትር ወጻኢ ጉዳያት ግብጽ ድማ ምርግኣን ከምኡ ድማ ምዕቃብ ልኡላውነትን ዞባዊ ሓድነትን ሃገራት እቲ ዞባ ብፍላይ ድማ ኤርትራን ሶማልን ክኽበር ከም ዘለዎ ኣስሚሩልዩ ከም ዝፍለጥ ኤርትራ ብመንገዲ ሚኒስትር ወጻኢ ጉዳያት ገይራ ምስ ኣማኻሪ ፕሬዝደንት ኣሜሪካ መስዑድ ቦልስ ኣብ ግብጽ ርክባት ገይራ ዝነበረት ኮይና ኣብዚ እዋን ድማ ኣሜሪካ ምስ ኤርትራ ዘለዋ ርክባት ዳግማይ ንምምሕያሹ ጻዕርታት ትገብር ከም ዘላን ተደጋጋሚ ኣብ መንጎ ክልቲአን ወገናት ርክባት ይግበር ምህላውን ይሕበር ኣብ ካናዳ ከተማ ካልጋሪ ሓደዳኛ ኣብቲ ፖሊስ ኣብ ቀረባ ታሪኽ እታ ከተማ ዘጋጠመ ዝዓበየ ንዓብዪ ኢሉ ዝገለጸ ፍጻመ ብዝተኣሳሰር ኣብ ልዕሊ 4 ኤርትራውያን ውሳነ ገበን ከም ዘሕለፈተ ገሊጹ እቶም ተኸሰስቲ ብገበን ህውከት ዘይሕጋዊ ኣጽዋር መሓዝን መጥቃዕቲ ምፍጻምን እዮም ገበነኛታት ኮይኖም ተረኺቦም ዘለዉ ብክልተ መስከረም 2023 ኣብ ፋልኮን ሪጅ ፕላዛ ብሰንካ ኣብ ዓዶም ዘሎ ፖለቲካዊ ምስሕሓብ ኣብ ክልተ ጉጅለታት ዝተመቕሉ ኤርትራውያን ስደተኛታት ናብ ከቢድ ሓድሕታዊ ጎንፂ ኣትዮም
ድሕሪ ምባል 4 ድማ ሕጂ ገበነኛታት ኮይኖም ተረኺቦም ከም ዘለዉ ተገሊጹ። ዳኛ ሎይድ ሮበርትሰን እቲ ፍጻመ ብሓቂ ንዓብዪ ኢልካ ንምድምዳም ከምዘየጸግም ክገልጽ እንከሎ እቶም 4 ተኸሰስቲ ኣብቲ ህኮት ምስታፎም ኣረጋጊጸ ኣለኹ ኢሉ። እቲ ዳኛ ኣብቲ ንምንባቡ ልዕሊ 2 ሰዓታት ዝወሰደሉ ውሳነ እቲ ብ2 መስከረም 2023 ዘጋጠመ ፍጻመ ኣዝዩ ዘሰክፍን ዓመት ዝመልኦን ነይሩ ክብል ተዛሪቡ። ንሱ ወሲኹ ኣብቲ ፍጻመ ዘጋጠመ ህኮትን ዕግርግርን ኣብ ታሪክ ህዝባዊ ምትእኽኻባት ከተማ ካልጋሪ ቅድሚ ሕጂ ተራእዩ ኣይፈልጥን ክብል እውን ነቲ ኩነታት ገሊጽዎ እዩ። ብመሰረት እቲ ወፂእ ዘሎ ዜና ድማ ነቶም ኣብቲ ጎንፅን ህኮትን ኣትዮም ዝነበሩ ጉጅለታት ንምፍላይ ኣስታት 200 ኣባላት ፖሊስ ዘንብዕ ቦምባታትን ኣስታት 2000 ናይ በርበረ ዘጭንጉዕ ፈሳሲ ክጥቀሙ ከም ዝተገደዱ ተገሊጹ። ፖሊስ ኣብ ዝሃቦ ሓበሬታ ኣብቲ ናይ መጀመርታ 10 ደቂቃ ግጭት ጥራይ 97 በትሪ 118 የእማን 18 ጠራሙስን ከም ዝተደርበዩ ኣረጋጊጹ ነይሩ እዩ። ኢትዮጵያን ኣሜሪካን ወታደራዊ ምትሕብባርን ናብ ስትራቴጂካዊ ደረጃ ከም ዝተሰጋገረ ተገሊጹ። ሚኒስትር ምክልኻል ኢትዮጵያ ዓይሻ መሐመድ ሂባቶ ኣብ ዘላ መግለጺ ኣብ መንጎ ኢትዮጵያን ኣሜሪካን ዘሎ ዲፕሎማስያውን ወታደራውን ምትሕብባር ናብ ስትራቴጂካዊ ደረጃ ተሰጋጊሩ ኣሎ ክትብል እንከላ እቲ ምዕባለ ከዓ ኣብ መንጎ ክልቲአን ሃገራት እናሓየለ ዝመጽእ ዘሎ ምትእምማንን ሽርክነትን ዘርኢ ኢላ። ንሳ ነዚ ዝገለጸት ኣብ ኣዲስ ኣበባ ዝተጀመረ ስነ ስርዓት መኽፈቲ ሲምፖዚየም ርክባትን ሎጂስቲክን ኣፍሪቃ 2026 ኮይኑ ኢትዮጵያ ነዚ ዓብዪ ወታደራዊ መድረኽ መተኣናገዲት ኮይና ምምራጻ እቲ ሃገር ንዞባዊ ሰላምን ርግኣትን እተበርክቶ ኣስተዋጽኦ ዘመዝገበቶ ውፅኢት ልምዓትን ናይ ኣዲስ ኣበባ ዓለም ለኸ ጉባኤታት ናይ ምእንጋድ ዓቕምን ዘንጸባሪቕ ክትብል እውን ተዛሪባላ። ብዛዕባ እዚ ብወገን ኢትዮጵያ ወፂእ ዘሎ ምስ ኣሜሪካ ዘሎ ወታደራዊ ምትሕብባር ናብ ስትራቴጂካዊ ደረጃ ተሰጋጊሩ ዝብል መግለፂ ብዝምልከት ወገን ኣሜሪካ ዝተውሃበ መግለፂ የለን። ይኹን እምበር ኣብ ዝሓለፈ ቀረባ እዋናት ገለ ላዕለዎት ወታደራውያን ሰበስልጣን ኣሜሪካ ብፍላይ ድማ ናይ ኣሜሪካ ናይ ኣፍሪቃ እዝ ዘካይዶ ሰበስልጣን ናብ ኢትዮጵያ መብጻሕ ኣካይዶም ነይሮም እዮም። ሰበስልጣን ፖሊስ ጀርመን ኣብ ርእሰ ከተማ ሃገር በርሊን ኣብ ልዕሊ ፕራይድ ዝበሃል ፌስቲቫል ሕደ ጾታውያን እስላማዊ መጥቃዕቲ ግብረ ሽበራ ፈጺሙ ክኸውን ይኽእል ኢሎም ዝገለጽዎ ጡርጡር ውልቀ ሰብ ብፖሊስ ብጥይት ተሃሪሙ ከም ዝተቐተለ ገሊጾም ኣለዉ። እቲ ሊባኖሳዊ መበቆል ዘለዎ ወዲ 21 ዓመት ጀርመናዊ ዜጋ ዓብዱል በውሉት ዝበሃል ኮይኑ ኣብ ምዕራባዊ ከባቢ በርሊን ሃዲሙ ድሕሪ ምጽናሕ ፖሊስ ምስ ረኸብዎ ብኻራ ንፖሊስ ምስ ጎየዩ ጥይት ተኩሶም ቀቲሎሞ ዘለዉ። በዚ ከዓ ኣብ ልዕልቲ ናይ ሕደ ጾታውያን ፌስቲቫል መጥቃዕቲ ድሕሪ ምፍጻሙ ሃዲሙ ድሕሪ ምጽናሕ ዝግበር ዝነበረ ሃድን ዘብቅዓሉ ኩነታት ተፈጢሩ ዘሎ። ንሱ መኪና መሪሑ ናብቶም ፌስቲቫል ሕደ ጾታውያን ዘካይዱ ዝነበሩ 10 ሰባት ዝኣተዎ ኮይኑ ሓንቲ ጓል ኣንስተይቲ ሂወታ ክትስእን እንከላ ብውሕዱ 29 ድማ ቆሲሎም እዮም። ፖሊስ ድሕርቲ ብመኪና ዝተገብረ መጥቃዕቲ ሓያሎ ሰባት ድማ ብኻራ ከም ዝተሃርምዎን ገሊጹ ነይሩ እዩ። ነዚ ፍጻመ ኣመልኪቱ ናይ ጀርመን ሚኒስትር ውሽጢ ዓዲ ኣሌክሳንደር ዶብርንዲት ሂብዎ ኣብ ዘሎ መግለጺ ኩሉ እቲ ተረኺቡ ዘሎ ጭብጥታት እቲ ዝተፈጸመ መጥቃዕቲ እስላማዊ ግብረ ሽበራዊ መጥቃዕቲ ክንብሎ ዘኽእል ኢሉ ክዛረብ እንከሎ እቲ ነቲ መጥቃዕቲ ዝፈጸመ ውልቀ ሰብ ድማ ቅድሚ ሕጂ ፖሊስ ዝፍለጥ ዝነበረን ሽሙ ምስ ዝተፈላለዩ ገበናት ተታሒዙ ተላዒሉ ዝፈልጥን ኣብ በርሊን ምስ ጥሩፋት እስላማውያን ጉጅለታት ድማ ርክባት ዝጸንሑን ጥሩፍ መንባሩን እውን እዚ ሚኒስተር ውሽጢ ዓዲ ናይቲ ሃገር ተዛሪቡ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።